ያንን ጻውዒተ ሃይት ፍሩን ጥንታዊ ክብርታ ሐድርለኒ ከአስረላ ጋማ ካባ ክብርት ግምጃ ክስልማ ወርደም ሰማዕታታ ውፅን ፈርዊ ባዕፅምቶም ዳስ ተሰሪሑ ዜጋ ክፍሪ ፅውዐንላ ትግራይ ንዓይ ኣሚና ንተኾልኳ ሓፅሪጌ ዋልታ ኮኾና ዋልታ ትፅውዐላ ትፅውዕ ባጋ ዘሕደስ ምንታኣ መኣስ ዕሾኽ ቃንዛኣ ትስሚዕኹም ፀውዒታ ና መንእሰዮ እነታ ክበይ ኮዩ ክብረታ ንፀውዒ ትግራይ ተዘይመሊስና ትግምኣልወዩ ፍጣርና ትፅውዐላ ትፅውዕ ባጋ ዘሕደስ ውንታኣ መኣስ ዕሾኽ ቃንዛኣ ትስሚዕኹም ፀውዒታ ኣብ መንእሰዩ እምነታ ክብርና ኮዩ ክብረታ ንፀውዒ ትግራይ ተዘይመሊስና ትግምኣልወዩ ምፍጣርና የገልገልኩ ዝበይ ሃገረይ ውሊደላ ጥራሕ ተከዓብሰለይ ብሌናየ ዙርያ ዘቐለስ ብካ ኮይነ ንብሕ ዝግስግስ ሳምባ እንዴ ባጋ ዝትንፍ ክቡርደም ሰማዕታታ ውፅርዊ ንኩምቶምዳ ዝተሰርሑ ዜጋ ክፍሪ ትፅውዓንላ ትግራይ ንዓይ ኣሚና ንክኮርካ ሓፅርገይ ዋልታ ኮኾና ዋልታ ኣየድሮን ክብረታ ተኣዝዘኒ ካባ ክብረት ክስልማ ክዕቅቦ ክቡር ስማ ሓደራለኒ ዝተኸብሎ ክቡር ዋጋ ክብር ድዎ ናብ ዕዳጋ ውህሎም ኮይነ ክቡር ክብራ ኸርክስዎ ናብ ዕዳጋ ክቡር ድዎ ኮይነ ሕልሚ ክብሪ ዳልክለቡ ክስቶንያ ንሕና ተጋሩ ኣመፃብብ ክቆጥሩና ኣብቲቆፂ ከልወይከና ሕፅሚ መፍጠል ሓንቲ ናኮይና ዓድወየንቲ ሕማም ቀደም ተደግፅዎም ክልተ ግዜ ክነዛርቦም ናኩታቶም ተደግፅዎም ክልተ ግዜ ክነዛርቦም እነሕና ሰብቀታሪኽ ሰብቅያ ኮይና ተጋሩ ሕልሚ ቀትሪ ዳዶ ክገቡ ንሕና ተጋሩ ኣብ መፃብብ ክቆጥሩና ኣብቲ ቆፂ ከመይክጡና ቅሕፅልሚ መፈልሓንቲ ናንዲና ዓድወየንቲ ሕማም ቀደም ተደግስዎም ክልተ ግዜ ክነዛርቦም እናቦታቶም ተደግስዎም ክልተ ግዜ ክነዛርቦም ንሕና ሰብቲ ታሪኽ ሰርቅያ ንዲና ተጋሩ ከዛሩ እናቦታቶም ተደጊፅዎ